سلامن طعنان نخلكم تخاتلتي يخون دابلكو نامناي لما أنت مدبي كاتو أمناي لما أنتي مدبي كم تلمود نعخم نتخاتلتي يمهريو إلى زحسبكو مدب هزالكم متيلخو ناي لما أنتي مدبي زلعلو ببمعالتي شاور موساد نسونتنا زهبوم طعمتاتن ጉድኣትን ክንሪና በብመዓልቲ ሻወር እንተወሲድና እንታይ ይጠቕመና ከምኡውን ጉድኣትከ ኣለዎ ዶ እንተሃልይዎኸ እንታይ ዓይነት ጉድኣት ኣለዎ ዝብል ነገር ኣስፋሕ ኣቢልና ክንሪና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት በጽሑ ተምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ዝህበና ጥቕምታት ኢና ክንርኢ እቲ ቀዳማይ እንሪኦ ሓደ ሰብ በብመዓልቲ ሻወር እንተወሲዱ ዝረኽቦ ጥቕሚ እንታይ እዩ ብሉፅ ጨና ንኽህልወና ይገብር እዩ ጽቡቕ ጨና ንኽህልወና ዝጠቅም እዩ ማለት እዩ ብፍላይ ድማ እዚ ምስ ርሃፅ ተታሒዙ ምስ ዝተፈላለዩ ርስሓት ተታሒዙ ሰውነትና ዘየድሊ ጨና ከየምፅእ ናይ ምክልኻል ስራሕ ይሰርሕ እዩ ብፍላይ ድማ ሰውነትኩም ብተደጋጋሚ ዝርህፅ ሰባት እንተኮይንኩም ሻወር በብመዓልቲ ክትወስዱ ኣለኩም ርሃፅ ብዝተፈላለዩ መንገድታት ይመጽእ እዩ ምስ ናይ ሰውነት ምውሳኽ ተታሒዙ ርሃፅ ብልዑል መጠን ክውስኽ ይኽእል እዩ ኣብ ደቂ ኣንስትዮ ድማ ድሕሪ ምውላድክን ኣብ ዘሎ ግዜ ልዑል ዝኾነ ርሃፅ ክተውፅኣ ትኽእል ኢኽን እቲ ካሊእ ንሪኦ ድማ ምስ ግላንድ ተታሒዙ ርሃፅ ክውስኽ ይኽእል እዩ ናይ ሽኮር ሕማም እንተሃሊኩም እውን ርሃፅ ብልዑል መጠን ክወፅእ ይኽእል እዩ ብዚአንን ብዝተፈላለዩ ምኽንያታት ትርህፁ እንተኾንኩም ሻወር መዓልታዊ ክትወስዱ ኣለኩም ምኽንያቱ እንታይ እዩ እዚ ርሃፅ እዚ ሕማቕ ናይ ሰውነት ጨና ንኸየምፅእ ስለ ዝከላኸለልኩም እዩ ኣብ መበል ካልኣይ ንሪኦ ድማ ካብ ምስልቻው ምህካይ ንኽትወፁ ዝሕግዘኩም እዩ ብፍላይ ድማ ብጣዕሚ ደኺምኩም ፅዕንዕን ኢልኩም ኣብ ምስልቻውን ኣብ ምህካይን እንተሃሊኹም ሻወር እንተወሲድኩም ብፍላይ ድማ ዝሑል ሻወር እንተወሲድኩም ካብ ዝሙድ ንኽትወፁ ይሕግዘኩም እዩ ናይ ምንቕቓሕ ጠባይ ስለ ዘለዎ ካብ ዝነበርኩሞ ሕማቕ ሙድ ብቐሊሉ ንኽትወፁን ሰውነትኩም ከም ሓድሽ ሪፍሬሽ ንኽገብርን ንቕሕ ዝበልኩም ንኽትኮኑን ልዑል ዝኾነ ጥቕሚ ኣለዎ ስለ ዝኾነ ኣብ ድኻምኩም ግዜ ሻወር ብምግባር ከም ዝነቓቕሕ ክትፈልጡ ኣለኩም ኣብ መበል ሳልሳይ ንሪኦ ድማ ምስ ናይ ምግቢ ድሌት ምውሳኽ ተታሒዙ ዘለዎ ጥቕሚ እዩ እዚ ነገር እዚ ኣብ ኩሉ ሰብ ዘይክሰርሕ ይኽእል እዩ ኮይኑ ግና ኣብዝሓ ሰባት ሻወር ምስ ገበሩ ዝጠምዮም ሰባት ኣለዉ እዚ ድማ ኣብ ሰውነትና ናይ ጥሜት ሆርሞን ንኽፍልፈል ይገብር እዩ ኣብ ሰውነትና ክልተ ዓይነት ሆርሞናት ኣለዉ ምስ ምግቢ ተታሒዞም ዝፍልፈሉ እቲ ቀዳማይ ናይ ሆርሞን ዓይነት እንታይ እዩ ናይ ጥሜት ስምዒት ንኸይስምዐና ዝገብር ወይ ከዓ ሰውነትና ከም ዝፀገበ ንኽስምዖ ዝገብር ናይ ሆርሞን ዓይነት እዩ እቲ ካልኣይ ንሪኦ ሆርሞን ድማ ናይ ጥሜት ስምዒት ንኽስምዐና ዝገብር ናይ ሆርሞን ዓይነት እዩ ሓደ ሓደ ሰባት ሻወር ክገብሩ ከለዉ ናይ ምግቢ ድሌቶም ዝውስኽ ሰባት ኣለዉ እዚ እውን ልክዕ ሻወር ምስ ገበሩ እዘን ናይ ጥሜት ሆርሞናት ንኽፍልፈል ወይ ከዓ ሰውነትና ናይ ጥሜት ስምዒት ንኽስምዖ ዝገብሩ ሆርሞናት ብልዑል መጠን ስለ ዝፍልፈሉ ልክዕ ሻወር ምስ ገበሩ ናይ ጥሜት ስምዒት ይስምዖም እዩ እዚ ድማ ምግቢ ንኽበልዑ ዝገብሮም እዩ ኮይኑ ግና እዚ ነገር እዚ ኣብ ኩሉ ሰብ ዝሰርሕ ኣይኮነን ስለ ዝኾነ ናይ ምግቢ ድሌትኩም ዝተሓተኩም ሰባት በብመዓልቲ ሻወር ብምግባርና እዘን ጥቕምታት ክንረክብ ንኽእል ኢና ጥቕምታቱ ብኸምዚ መንገዲ ምስ ረኣና ናብ ጉድኣት ክንኣቱ እቲ ቀዳማይ በብመዓልቲ ሻወር ብምግባርና ከጋጥመና ዝኽእል ጉድኣት እንታይ እዩ ንሰውነትና ጠቐምቲ ዝኾኑ ናይ ኒውትረንት ዓይነታት ናይ ባክቴርያ ዓይነታት ከምኡውን ሴላትና ኣብ ሰውነትና ንኽቕንሱ ዝገብር እዩ ብፍላይ ድማ ምስ ናይ ምግቢ ዳይጀሽን ወይ ከዓ ናይ ምግቢ ምጥሓን ተታሒዙ ብጣዕሚ ጠቐምቲ ዝኾኑ ማይክሮባዮቲን እንብሎም ትሕዝቶታት ኣለዉ እዘን ማይክሮባዮቲን ኣብ ሰውነትና ንኽቕንሱ ይገብር እዩ እዘን ነገራት ኣብ ሰውነትና ዘየድልዩ ባክቴርያታት ንኽውገዱ ናይ ምግባር ስራሕ ይሰርሑ እዮም ጥዕንኡ ዝተሓለወ ናይ ዳይጀሽን ሲስተም ንኽህልወና እውን ዝጠቕሙና እዮም ምስ ናይ ጨጓራ ከብዲ መዓንጣ ተታሒዙ ልዑል ዝኾነ ስራሕ ዘለዎም እዮም እዞም ማይክሮባዮቲን ንብሎም በብመዓልቲ ሻወር ትገብሩ እንተኮይንኩም ድማ እንዳቐነሱ ንኽኸዱ ዝገብር እዩ
እዘን ኒውትረንት ባክቴርያታት ሴላትና እውን ኣብ ሰውነትና እንዳቐነሱ ንኽኸዱ ዝገብር እዩ መዓልታዊ ሻወር ምግባር። ስለዝኾነ ምስ ናይ ዳይጀሽን ናይ ምግቢ ምጥሓን ማለት እዩ ፀገም ከምፀልኩም ዝኽእል እዩ። ምግቢ ክትበልዑ ከለኹም ቀልጢፉ ንኸይጠሓንን ከብድኹም ክንፋሕን ናይ ከብዲ ቁርፀት ሕማም እውን ከስዕበልኩም ዝኽእል እዩ። ስለዝኾነ ሰውነትኩም ብዙሕ ዘይርህፅ ሰባት በብመዓልቲ ሻወር ተዘይትወስዱ ይምረፅ። ብፍላይ ድማ ከም ዝቅድም ኢለ ዝሓበርኩልኩም ዓይነት ፀገማት ማለት እውን ምስ ናይ ዳይጀሽን ሲስተም ፀገም ዘጋጥመኩም ሰባት ረሓፅ ብዙሕ ዘይተውፅኡ እንተኮይንኩም በብመዓልቲ ሻወር እንተዘይትወስዱ ይምረፅ። በብመዓልቲ ሻወር ብምውሳድኩም ዘጋጥመኩም ፀገም ክኸውን ስለዝኽእል እዩ። ኣብ መበል ካልኣይ ንሪኦ በብመዓልቲ ሻወር ብምውሳድና ከጋጥመና ዝኽእል ጉድኣት ድማ ናይ ቆርቦት ምድራቕ እዩ። ብፍላይ ድማ በብመዓልቲ ብሳሙና ሻወር ትገብሩ ሰባት እዞም ሳሙናታት ኬሚካላት ኣለዎም። ጽቡቕ ጨና ንክህልዎም ተባሂሉ ዝውሰኾም ኬሚካላት እዮም እዚኦም። እንታይ ደኣ በብመዓልቲ ሻወር ትገብሩ እንተኮይንኩም ንቆርበትኩም ክደርቕ ይገብሩ እዮም። ምስ ናይ ቆርበት ምድራቕ ተታሒዙ ድማ ቆርበት ጻዕዳ ናይ ምግባር ናይ ምጭዳድ ጠባያት እውን የምጽእ እዩ። ብፍላይ ድማ ስፖርት ትሰርሑን ብጣዕሚ ትርህፁ ሰባትን ግድን በብመዓልቲ ሻወር ክትወስዱ ዘለኩም ሰባት ማለት እዩ። እንተኽኢልኩም በብመዓልቲ ብሳሙና ሻወር እንተዘይትገብሩ ይምረፅ። ሓሓሊፉ ብማይ ጥራሕ ሻወር ክትገብሩ ኣለኩም። በብመዓልቲ ብሳሙና ሻወር ክትገብሩ ከለኹም ቆርበትኩም ንክደርቕ ይገብር እዩ። ቆርበትኩም እንተደሪቑ ድማ ቆርበት ጻዕዳ ናይ ምዃንን ናይ ምጭዳድ ጠባይን የምጽእ እዩ። ካብዚ ብተወሳኺ ድማ በብመዓልቲ ስፖርት ሰሪሕኩም በብመዓልቲ ሻወር ብሳሙና ትገብሩ ሰባት ቆርበትኩም ንከይደርቕ ኦሊቭ ኦይል ቅብኣት ክትቀብኡ ኣለኩም። ክነጠቓሎን ከለና ሻወር በብመዓልቲ ብምውሳድኩም ትረኽብዎም ጥቕምታትን ጉድኣትን ዝረኣናሉ መደብ ነዚ ይመስል ነይሩ። ካብቶም ዝረኣናዮም ጥቕምታትን ጉድኣታትን ንምዝኽኻር ዝኣክል እቲ ቀዳማይ ዝረኣናዮ ጥቕሚ እንታይ እዩ? ጽቡቕ ናይ ሰውነት ጨና ንክህልወና ከም ዝጠቕመና ርኢና ነርና። ኣብ መበል ካልኣይ ዝረኣናዮ ድማ ካብ ድኻም ትህኪት ከምኡ እውን ፅዕንዕን ካብ ዝበልህና ነገር ከናግፈና ይኽእል እዩ። ኣብ መበል ሳልሳይ ዝረኣናዮ ድማ ናይ ምግቢ ድሌትኩም ዝቐነሰኩም ሰባት ሻወር እንተወሲድኩም ናይ ምግቢ ድሌትኩም ንኽውስኽ ይገብር እዩ። ካብቶም ዝረኣናዮም ጉድኣታት ድማ እቲ ቀዳማይ ዝነበረ እንታይ እዩ? ሰውነትና ዘድልዮ ዝተፈላለዩ ኒውትረንት ከምኡ እውን ባክቴርያታት እውን ካብ ሰውነትና ክጠፍኡ ይገብር እዩ። እዚ ድማ ኣብ ዳይጀሽን ሲስተምና ልዑል ሳዕቤን ክሕድር ዝኽእል እዩ። ኣብ መበል ካልኣይ ዝረኣናዮ ጉድኣት ናይ በብመዓልቲ ሻወር ድማ ቆርበትና ንክደርቕ ዝገብር እዩ። እዚ ዝኾነሉ እቲ ዋና ምክንያት ድማ ኣብቶም ሳሙናታት ዝውሰኹ ኬሚካላት ከም ዝኾኑ ርኢና ነርና። እነዚ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንከዓን ክተተባብዑናን ስድራ ክትኮኑናን ብኽብሪ ይሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ይኣኔለ